ሰላም ክቡራት ስድራ ቤት በርቅ ስፖርት ድሕሪ 20 ዓመታት ዝረሓቐ ሕልሚ ሎሚ ምሸት ኣብ ሰሜን ለንደን ክውን ኮይኑሎ መድፈኛታት ነቲ ናይ ዲያጎ ሲሞኔ ሓፂናዊ ምክልኻል ሰይሮም ናብቲ ኩሉ ዝምነዮ ናይ ሻምፒየንስ ሊግ ፋይናል በፂሖም ኣለዉ። ሎሚ ምሸት ኣብ ኤምሬትስ ስታድየም ዝነበረ ድባብ ካብ ስፖርታዊ ውድድር ንላዕሊ እዩ ነይሩ፣ ማለት እውን ዳርጋ ውግእ እዩ ነይሩ። እታ ሂሮኖ ቡካዮ ሳካ ዘመዝገባ ሽቶ ንመላእ ዓለም ዘነቓነቐት ለይቲ ፈጢራ እያ። ካብቲ ዘገርም ታክቲክ ሚካኤል ኣርቴታ ጀሚርና ክሳብ ተመወዳእታት ተራእየ ስምዒታዊ ቃለ መሕተት ኩሉ ሒዘዮ ቀሪበ ኣለኹ። እዚ በርቂ ስፖርት እዩ። ክሳብ መወዳእታ ሓቢርኩም ንጽንሑ። ቅድሚ ጸዋታ ኣርቴታ ንዓለም ዘገረመ ውሳነ ብምውሳድ ንቡካዮ ሳካን ማርቲን ኦዲጋርድን ኣብ ቀዳማይ ተሰላፊ እትይዎም እዩ። በቲ ሸነኽ ድማ ሲሜዮኔ ኣትሌቲኮ ብልሙድ ናይ ምክልኻል ከንቲባ ሃኒፅዋ መፅኡ እዩ። ደገፍቲ ኣርሰናል ኖርዝ ለንደን ፎርኤቨር እናዘመሩ ንስታድየም ክመፁን ከለዉ እቲ ጸዋታ ካብ መጀመርትኡ ጀሚሩ ብናይ ኣርሰናል ፍጹም ናይ ኩዕሶ ቁፅፅር ተጀሚሩ። ጸዋታ ባዶ ንባዶ እናቐጸለ ውጥረት እናወሰኸ መፀ። ኣርሰናል ብየማንን ጸጋምን ክተንኳሕኳሕ እኳ እንተጸንሐት ጃን ኦብላክን ተኸላኸልቱን ግና ከም መንደቕ ጸኒዖም ነይሮም። ይኹን እምበር ኣብ መበል 44 ደቂቕ ልክዕ ቅድሚ ዕረፍቲ ታሪኽ ተቐይሩ እዩ። እዚ ናይ ብቕዓት ውፅኢት እዩ ነይሩ። ካብ ማእከል ሜዳ ብዲክላን ራይስ ተጀመረ ናይ ቢልድኣፕ ንሪካርዶ ካሊፊዮሪ ረኺብዎ። ካሊፊዮሪ ድማ ብጥበብ ንሳካ ኣብ መስመር ሃቦ። ሳካ ንተኸላኸልቲ ኣትሌቲኮ ማርክ ፑፒላ ዘንጊዑ ብሓይሊ ናብ ውሽጢ ዓፂፉ ብምእታው ብየማኒት እጎ ዘይትተሓዝ ኩዕሶ ናብ የማኒት ርእሱ መርበብ ሰዲድዋ እዩ። ስታድየም ኤምሬት ብተሓጓስ ክትነቅጽ እንኮላ ውፅኢት 1-0 ኾነ። እዛ ሽቶ እዚኣ ጥራያ ድማ ነዚ ጸወታ ዝወሰነቶ። ኣብ ካልኣይ ፍርቂ ኣትሌቲኮ ማድሪድ ካብ ምክልኻል ወፂኣ ክተጥቃዕ ተገዲዳ። ሲሜዮኒ ንጁልያን ኣልቫሬዝን ኣንቶኒ ግሪዝማንን ንቕድሚት ብምድፋእ ንኣርሰናል ከጨንቑዋ ፈቲኖም። ኣርቴታ ነቲ ጸወታ ንምዕጻው ኣብ መበል 58 ደቂቕ ንኤፕሪቺኤዝን ካሊፊዮሪን ኣውፂኡ ንተኸላኸልቲ ዓቕሚ ዝውስኹ ተጻወትቲ እተወ። ጸወታ ብጣዕሚ ተሪርን ብኻርታት ተመለዩ ነይሩ። ዲክላን ራይስ ኣብ ማእከል ሜዳ ዘርኣዮ ብቕዓት ማን ኦፍ ዘ ማች ንኽስመ ኣኽኢልዎ ኣሎ። ኣብ መወዳእታ ደቂቕ ኣትሌቲኮ ማድሪድ ኩለንተናዊ ጸወታ ክትገብር እንኮላ ዋላ ተሓላዊ ማይ ጃን ኦብላክ ናብ ፍጹም ቅላዕ ሳጹን ኣርሰናል መፅኡ ነይሩ። ይኹን እምበር ዊልያም ሳሊባን ጋብርኤል ማጋልሃየስን ከም ኣንበሳ ተኸላኺሎም ነቲ ሓንቲ ሽቶ ዓቂቦም እዮም። እዚ 1-0 ዝኾነ ዓወት ብድምር 2-1 ንኣርሰናል ካብ 2006 ንድሕሪት ንፈለማዋን ናብ ናይ ሻምፒየንስ ሊግ ፋይናል ኣሕሊፍዎ ኣሎ። እዚ ንታሪኽ እዛ ክለብ ዓብ ምዕራፍ እዩ። ኣርሰናል ሕጂ ኣብ 2 ግንባር እናተቓለሰት ትርከብ። እቲ ሓደ ኣብ ፕሪምየር ሊግ ካብ ማንቸስተር ሲቲ ብ5 ነጥቢ ርሒቓ ትመርሕ ዘላ ኮይና እቲ ካልኣይ ኣብ ቻምፒየንስ ሊግ ድማ ናብቲ ብ30 ጉንበት ዝካየድ ፋይናል በፂሓ ኣላ። እዚ ዓወት እዚ ንሞራል ተፃወተ ጥራይ ዘይኮነስ ንለንደን ብምልእታ ቀይሕ ገይርዋ ኣሎ። ጸዋታ ምስ ተወድአ ሜዳ ኤምሬትስ ብተፃወታ ኣርሰናልን ደገፍትን ተወሪራ ኣላ። ፍሪድ ፍሮም ዲዛየር ዝብል ደርፊ ስታድየምና እናወፀቶም ኮላ ሚካኤል ኣርቴታ ንደገፍቲ ኸሰልም ተራዩ። ኣርቴታ ኣብ ጋዜጣዊ መግለጺ እዚ ናይ 20 ዓመታት ተጸበናዮ ህሞት እዩ። እዞም ተጻወቲ ጀጋኑ እዮም። ሎሚ ምሸት ታሪኽ ሰሪሕና ኣለና፣ ግና ስራሕና ገና ኣይተወድአን። ናብ ፋይናል ንኸይድ ኣለና። ዲያጎ ሲሜዮኔ ብወገኑ ኣርሰናል ሎሚ ካባና ዝሓሸት ነይራ። እታ ሽቶ ሳካ ብጣዕሚ ጽብቕቲ ነይራ። ዕድል ንኣርሰናል ኣብ ፋይናል ብምባል ብስፖርታዊ ጨዋነት ተሰናቢቱ። እምበኣር መድፈኛታት ናብቲ ዝዓበየ መድረኽ ፓሪስ ይጓዓዙ ኣለዉ። ጽባሕ ኣብ መንጎ ፒኤስጂን ባየር ሙኒክን ዝካየድ ጸዋታ ተቐናቃኒት ኣርሰናል መን ከም እትኸውን ክንፈልጥ ክገብረና እዩ። ኣርሰናል ዋንጫ ክተልዕል ትኽእል ድያ ዝብል ርእይቶኹም ኣብ ኮመንት ክድፍለይ። ቀፂልና እንሪኦ ዛዕባ ድማ ኣብ ኩዕሶ እግሪ ዓለም ዝውሰዱ ዘለዉ ዝውውር ተፃወቲ ዘገርሙን ዘሰንብዱን ወረታት እዮም። ኣብዚ ሰዓት እዚ ዝዓበየ ወረ ኮይኑ ዘሎ ኣርሰናል ንተፃዋታይ ቸልሲ ኢንዞ ፈርናንዴዝ ንምፍራም ዘርኣየቶ ድሌት እዩ። ኣርሰናል ነቲ ናይ እንግሊዝ ክብረ ወሰን ብምስባር 150 ሚልዮን ዩሮ ንምኽፋል ድልውቲ ምዃና ተገሊጹ ኣሎ። እዚ ዝውውር እዚ ንሪያል ማድሪድ እውን ዘሰንበደ ኮይኑ እዩ።
ኣርሰናል ኣብ ክንዲ ቤንጃሚን ሴስኮ ንጊዮኮረሽ ናይ ምፍራም ተኽእሎኣ ዝለዓለ ምዃኑ ተሓቢሩ። ባርሴሎና ንላሚን ያማል ክሳብ 2026 ዘጽንሕ ውዕል ከም ዘለዋ እኳ እንተፍለጠት ብሰንኪ ሕጂ ዘጋጠሞ ናይ ጨዋዳ መጉዳእቲ ግና ንዝመጽእ ውድድር ዓለም ወርልድ ካፕ 2026 ንምብጻሕ ኣብ ጽኑዕ ክትትል ትርከብ። ማንቸስተር ዩናይትድ ንተጻዋታይ ዌስትሃም መሐመድ ኩዱስ ንምፍራም ኣብ ድርድር ትርከብ። ኮቢ ማይኑ ንተወሳኺ 5 ዓመታት ኣብ ማንቸስተር ዩናይትድ ንምጽናሕ ሓድሽ ውዕል ከቲሙሎ። ፋብሪዚዮ ሮማኖ ከም ዝሓበሮ ማይክል ካሪክ ናይ ማንቸስተር ዩናይትድ ቋሚ ሰልጣን ክኸውን ዘለዎ ዕድል ኣዝዩ ሰፊሕ ኮይኑሎ። ካሪክ ኣብ ሚድልስብሮ ዘርኣዮ ብቕዓት ንቤት ጽሕፈት ኦልድ ትራፎርድ ኣእሚንዎም ኣሎ። ብዙሓት ደገፍቲ ዩናይትድ እቲ ናይ ቀደም መንፈስ ክምለሰልና ይኽእል ብምባል ብተስፋ እናተጸበዮም። ኣብ ሪያል ማድሪድ ዘሎ ኩነታት ካብ ታሕጓስ ናብ ጎንፂ ተቐይሩሎ። ደገፍቲ ማድሪድ ብምባፔ ተስፋ ቆርጡ ዘለዎ ይመስሉ። ምባፔ ኣብዛ ወቕቲ እዚኣ ኣብ 41 ጸዋታታት 41 ሽቶታት እኳ እንተመዝገበ ደገፍቲ ግና ብባህሪውን ብናይ ሜዳ ወፃኢ ምንቅስቓሳቱን ይሓርቁ። ምባፔ ካብ መጉዳእቲ ጨዋዳ እናሓወየ እንከሎ ናብ ሰርዲንያ ምስ መሳርሕቱን ዕረፍቲ ምኻዱ ደገፍቲ ኣዝዩ ቆጢዕዎም እዩ። ንክለቡ ዘለዎ ተወፋይነት ኣይተራእየን፣ ንባዕሉ ጥራይ ዝሓስብ ዝብል ነቐፌታ እናወረዶ እዩ። ብኸምዚ ምኽንያት እውን ምባፔ ካብ ጋንታ ናይ ሰጎግ ዝብሉ ደገፍቲ ናብ 1.2 ሚልዮን ሰባት በፂሖም ኣለዉ። ሪያል ማድሪድ ካብ ሻምፒየንስ ሊግን ኮፓ ዴል ሬይን ወፃኢ ኮይናላ። ኣብ ላሊጋ ድማ ካብ ባርሴሎና ብ11 ነጥቢ ርሕቐት ትርከብ። እዚ ኩሉ ውድቀት ድማ ደገፍቲ ናብ ምባፔ ከም ዝጥምቱ ገይርዎም ኣሎ። ድሕሪ ምስ ጓጉልያም ሮዚኔር ቼልሲን ዝመጽእ ዓመት ቋሚ ሰልጣን ንምምጻእ ኣብ ዓብዲ ሃሳስ ትርከብ። ዣቢ ሓደ ካብቶም ቀንዲ ሕጹያት ኮይኑ ብቦርድ ቼልሲ ይርአ ኣሎ። ዣቢ ካብ ባርሴሎና ምስ ወፀ ዕረፍቲ ይወስድ እኳ እንተነበረ ሕጂ ግና ናብ ፕሪምየር ሊግ ንምምጻእ ድሌት ከም ዘለዎ እናተገልጸ እዩ። ቼልሲ ምስ ዣቢ ጥራይ ዘይኮነስ ምስ ኣንዶኒ ኢራኦላ፣ በርነሞዝ፣ ሻቢ ኣሎንሶ፣ ሊቨርኩሰንን ማርኮ ሲልቫ ፉልሃምን እውን ትዘራረባላ። ዣቢ ኣብ ባርሴሎና ዋንጫ ላሊጋ ስለ ዘምፀአን ታኪታካ ቅዲ ጸወታ ስለ ዘለዎን ንወነንቲ ቼልሲ ብሉኮ ኣዝዩ ተመራፂ ገይርዎ ኣሎ። ብዘይካኡ ሴስ ፋብሪጋዝ ኣሰልጣኒ ከምውን ምስ ቼልሲ ስሙ ይለዓል ኣሎ። እሞዳ ንስኹም ከ እንታይ ርእይቶ ኣለኩም ዝብል ኣብ ኮመንት ግደፉለይ እናበልኩ ነዛ ቪድዮ ሸር ብምግባር ናብ ኩሉ ስፖርተኛ ኣብፅሕዎ። እዚ በርቂ ስፖርት እዩ።